هلاو أمريكا نمنتا يدلي معسكرات نربح لنطفات بريزيدنت إيسياس وتعدروا معسكرات مفقاد شجر معدامي أو بشكل كبير في تأمين هذا الممر المائي الدولي. هل هذه الدول قادرة؟ قادرة وأكثر من قادرة. أقرات وشمت سلامنتين كاب إيران سقام ترامب نبين سلمان هيتنك مفرام سمم أبراهام جزي أخيليو. It'll be nice to me. He's gotta be. But it was really something. No, he said though. أبزي كلاي ورح رقيت زلو قجت ما كلاي مبرات أساسي رزمت زلو حتى قداي وتهدروا معسكر أمريكا أبها قرات وشمتيو تنها قرات بمسرتو معسن سلامنتينن نأمريكا معسكر فقيد العالم كابزو معسكرات الزخة زنها قرات انتين كسيبا مرقات يندين كغيرا ويس بزلو وكغلصلة وي اتازفة شلت أمريكا تقمت إلى سمم أبراهام نغفر ما يغتقددن سلامنتايك زدهسسيو نايلو متحستنا كبرات تغتاتلتنام نزدما نتمكرون مرقات إيرتران نمقلتيتات بريزنت إيسياس أبتمساسال قدات مأتو بمقبار نيزتنك شجر هاجرات وشمت كوين زلو معسكرات أمريكان مسؤولتها حيزوم زل على زلو قدات ترامب زبلو زلو متنقاتان زدهسس تنتاناو صحفي زمهرت ولا سماتات دالي وزلوم سعيد محمد حساباتكم من رئيتاتكم من نكافلكم لايك شير نقبركم كسامودا تخصعبني بخبر عدم أو بشكل كبير في تأمين هذا الممر المائي الدولي. هل هذه الدول قادرة؟ قادرة وأكثر من قادرة. السودان والسعودية يحموا شواطئهم، تحتاج إلى واحد من برا يجي يحميك عشان تؤمن هذا الدور. هذا هو سبب كل التعقيدات، بدائل بدل ما يكون الفرص للدول المعنية دول بالإنابة تكون موجودة لتمرير مصالحها الخاصة على حساب شعوب هذه المنطقة وعلى حساب هذا الممر المائي الدولي. أمريكا أبزنها قرات نوح زتسانها جزيف معسكر زلوا خوينو بغند علامو بسم كابتت صابوتات إيران نزنها قرات محلاو زبليو اتسات صابوخا كاب إيران مخانيو أبزوبا زركب بغند معسكرات أمريكا التنطفت حيل بحرين مدقاف بزبل فلما ببريطانيا أبشان شاعت 240 شمونتن زغومة أهادو حمشا جفرا مراخب أبشان شاعت 296 أبغت رزغومة مدبر آير العديد كامب أرفريجان نايكويد نايشان شاعتم تسعان شاعتن للوجيستيكسن هوتوس وفرن زدقف كون كله أبشان شاعتم 209 تمسرته مدبر آير أرداف رحبرات إمارات عرب أبشان شاعتم 205 تمسريتو أبكلتشان عسر شاعتن زسافحة مدبر آير لول سلطان سعود عرب كابتوم كانديوم إذن هاقرات مبزحة تغتلت أمن السنة سلمنا خوينا نتاشا أمن تغتل إيران كم كان سلايتن زريام سورتان كناي تسكف تانسقاتن كاب إيران انتاين بخاميني مت بنصرات زي تقرصليو التمعسكرات زتفرالي مخنياتات اللي توهبو بغندو كامت قعتات ويتتصابوتات إيران نخكالا خلال انتباهير سقومم أبزغلف عمد جن إيران بغندو كابتب معرابو عالم تساور قرقوس المتهلاخن كم قبر برس تزي كوينو انسانزن هاقرات بغات تازقبرت نقرالو الكازقل دارقالن أبزمقان بغدام منت كندري زقادس متتاو بعداو حيل زومتو سببيو إيرترا أب كمزبلا قداي نوح زتسانها مرقز كمزر رايز فلد عبيت هاقرات أب لعلاو قزات كامفكار محزنات بنوصر مقلاتو إيرترا فتسم عصوت مخانا ربحا دمتي الله خسارة ويتنسله التحزن كتحزلو زنبر أقباب لا تبالي كم زيقاتات كنكات علون ይህን ቢህን ክንባሃለሉን ጉቦ ሙኻና ቦቱ ኾይኑ ኣብዚ ናይ ሕጂ ትሕዝቶ ግን ኣብቲ ዘሎ ህሉ መርገፅ መንግስቲ ኤርትራ ጥራይና ኸነተኩር ኣገዳስነቱ ድማ ምስቲ ሃገራት ዓረብ ኣጓኒፎን ዘሎ ቁርቁስ ስለዚ ተኣሳሰር እዩ ፕሬዚደንት ኢሳያስ ኣብ ዝሓለፈ ሕዳር ኣብ 2025 ኣብ ግብፂ ዑደት ኣብ ዘካየደሉ ምስ ቴሌቭዥን ተሃገርን ኣብ ዝተመርሰሉ ድማ ምስ ቴሌቭዥን ኤርትራ ቋንቋ ዓረበኛ ኣብዚ ዛዕባ ዘተኮረ ሕቶታት መሊሱ ነይሩ مغلطيو اتقلولاو زفتر بغندو متستاو نيزن حيالان هاقرات كوينو اتبسم وتهدراو معسكراتن
بسم فولي لأخات لا تبال زقبرن كم تنك شجرات ردي من باري رسعن وتهدروا معسكرات عبيت هاجرات بتزوبا بحفش أمريكيتو إيرترا بتابتو زوبا زلو بزح وتهدروا معسكرات وحسنت يسمع عادي زبل حتى قريب له مسرتو وتهدروا معسكرات نيزان عبيت هاجرات من تيزاد بمبال بنغفيتا وحتو نتحطو بملاس أبزو زوبا زدل وتهدروا معسكرات يلن وتهدروا معسكرات مفكار مالت نهزب الزوبا شجرن حلقلقات المعدامي بمبال بمسرتو وتهدروا معسكرات مفكار زلو صعبين كاب تقمو حادقو خعب خمز خلمو قيتنيرو هقرات زوبا قيح بحر دما نزت جنزيبن قيح بحر المحلاو بزبل سبب وتهدروا معسكرات كالوت هقرات كاب معدام قوطبان نزمس مرمين موحاس كاب زوبا وتساي زخون حيل موفار آيدلنيلو أتحساسي بنيرو التاحيزون بسبب مفتاح شجرات ببوانو فوليلو خندا تبالو زسددو دبلوماسياتاتن كابتي مفقاد وتهدروا معسكرات بزينس تنك متحللاخ شجرات مخانمون ابنتاتن حلف تموكروتاتن تغيسو نمخانو من حلفنتا سكيمون بمبال إيرترا نخمز بلا متأتات كم زي تفكر يزاقول ስለዚህ ምትእታው ሓያላት ሃገራት እትቀንዲ ረቑሕና ይዛብ ዞባን ጎረባናን ዘሎ ሽግራት ምዃኑ ዝገልጽ ፕሬዚደንት ኢሳያስ እቲ ሓላፍነት ብቐንዱ ውሽጣዊ ክኸውን ዘለዎ ምባል ድማ ካብ ዝኾነ ይኹን ውድብ ዓብዪ ይኹን ንእሽቶ ዞባዊ ይኹን ዓለማዊ ሓይሊ ዝኾነ ይኹን ምትእታው ብኣና ዝሕተት የለን ብምባል እዚ እተርእዮ ንዝሓለፈ ልዕሊ 80 ዓመት ዝቐጸለ ተመክሮ ብምዃኑ ከም ፀገም የልዕል እዚ ንዓሰርታት ዓመታት ሃገራት ወሽመጥ ዓረብ ንኣሜሪካ ማዕጾን ከፊተን ዘእተዋሉ ምኽንያት ከም መርኣያ ፖለቲካዊ ኣሰላልፋን ውዕላት ጸጥታን ዋሽንግተን ንዞባዊ ተጻባእቲ ልዕሊ ኩሉ ድማ ንኢራን ክትዓግተልና ትኽእል እያ ብዝብል ተስፋ እዩ እዚ ውዕላት እዚ ብቐንዱ እዚ ድሕሪ ኩናት ወሽመጥ ዓረብ ናይ 1990 ብዝያዳ ዝነፀረ ኮይኑ ወተሃደራዊ ዕብለላ ኣሜሪካን ንልኡላውነት ሃገራት ወሽመጥ ንምክልኻል ዘለዋ ድልውነትን ወሳኒ ኮይኑ ኣብ ዝቐረበሉ እዋን እዩ እቲ እንካን ሃባን ኣብ ሓያሎ ቀንዲ ግምታት ተመርኮሶ ኮይኑ ወተሃደራዊ ልዕልና ኣሜሪካ ኣብቲ ዞባ ብዘይ ውድድር ክቐፅል እዩ ፖለቲካዊ መሪሕነት ኣሜሪካ ንፀጥታ ወሽመጥ ዓረብ ብቐጻሊ ቀዳምነት ክህቦ እዩ እዚ ህልውናን ድልውነትን ጥራይ ንባዕሉ ንኢራን ይኹን ወከልታ ዝኾኑ ሓይልታት ከባቢ ብማዕዶውን ክዓግት ይኽእል እዩ ዝብል ግምታት ጥራይ ነይሩ እዞም ግምታት ብግብሪ ከይተፈተኑ ንስትራቴጂያዊ ኣተሓሳስባ ወሽመጥ ዓረብ መሰረት ኮይኖም ጸኒሖም ይኹን እምበር ኣብ ዝሓለፈ ዓመታት እቲ ውጥረት እናዝያደ ብምምፁ ኣብዚ እዋን እዚ ብመጥቃዕቲ ኢራን ድማ ኣብ መንጎ ትፅቢታተን ሃገራት ዓረብ ውፅኢቱ ብጭቡጥ ይረአሎም መራሕቲ ወሽመጥ ዓረብ ንኢራን ከም ቀንዲ ስትራቴጂያዊ ስጋት ዝቆፅርዋ ብሓያሎ ንሓልሕዶም ተኣሳሰሩ ምክንያታት እዩ ኣብ ሰውራ ኢራን ተሰረተ ሰውራዊ ስነ ሓሳብ ቴህራን ንሕጋውነት ንግስነታት ወሽመጥ ዓረብ ብቐጥታ ዝፈታትን ሞዴል ምሕደራን ዞባዊ ስርዓትን ተተባቢዑ ኢራን ኪንዮ ስነ ሓሳብ ነብሳ ንምክልኻል ኣብ መላእ ዒራቅ ሶርያ ሊባኖስን የመንን ሰፊሕ መርበብ ኪዳን ሓይልታት ምኽታ ማዕቢላ እያ እዞም ጉጅለታት ንጽልዋ ኢራን ዘስፍሑ ኮይኖም ነቲ ንኢራን ንምዕጋት ተገብረ ኸበባ ኣሜሪካ ንምቅላስን ንምብርዓን ዝሕግዙ እዮም ማዕረ ማዕሪ ድማ ኢራን ኣብ መዳይ ባለስቲክ ሚሳይላት ድሮናትን ሓይሊ ባሕርን ዝገበረቶ ምዕባለታት ነቲ ፕሮጀክት ዕግታ ናይ ኣሜሪካ ምዝራግ ዓቕማ የዕብዮ እዩ ንስርዓታት ወሽመጥ ዓረብ ማዕረ ማዕሪ ዘተሓሳስብ ጉዳይ ኢራን ዳይናሚክስ ወገናውነት ወይ ሴክተራኒዝም ክትምዝምዝ ዘለዋ ዓቕሚ እዩ ቴህራን ንነፍሳ ከም ተሓላቂት ማሕበረሰባት ሺዓ ብምቕማጥ ኣብ ውሽጢ እተን ርኡይ ህዝቢ ሺዓ ዘለዎን ሃገራት ወሽመጥ ዓረብ ዘቤታዊ ንዓበ ከተላዓል ዓቕሚ ዘለዋ ኮይና ትረአም ንፖለቲካዊ ስርዓታቶም ምስ ምርግጋእ ስርዓት ውሽጣዊ ስጥመትን ሰደድ ነዳድን ብዕምቆ ዘተኣሳስሩ መብዛሕትኦም ተኸተልቲ ስኑ ዝኾኑ ንጉሳውያን ስርዓታት ዓረብ እዚ ዳይናሚክስ እዚ ንዞባዊ ኣቃወማ ኢራን ካብ ልሙድ ጂኦፖለቲካዊ ህልኽ ናብ ህላዋዊ ስክፍታ ዕብይዎ እዩ ኣሜሪካ ከም ኣዝያ እተተኣማምን ዋሓስ ክትዋሳእ ተፅቢ ዝገበራ ዘን ሃገራት ወሽመጥ ኣብ ትካላውን ወተሃደራውን ሸነኻት ናይ ሽርክነት ብዙሕ ወፍሪ ገይረን እየን እዚ ድማ ስትራቴጂያዊ ወተሃደራዊ ማዓስከራት ምፍቃድ ሓይልታት ኣሜሪካ ምእንጋድን ስልያዊ ሓበሬታታት ምክፍፋል ዘጠቓለለ እዩ እዚ መሓውራት እዚ ምስ ግዜ ኣብ ተወፋይነት ኣሜሪካ ሙሉእ ብምሉእ ዘጠቕለል ዝመስል ጽጋዕተኛነት ፈጢሩ እዩ
ምስናይ ዝግን ኣብ ቀረባ እዋን ዝተራየ ምዕባለታት ደረት ናይ ዝዓቅምዚ ብሩይ ተቃሊዑ ኢራን ወይ ምስ ኢራን ብዝተሰለፉ ሓይልታት ተኣሳሰሩ ዓበይቲ መጥቃዕታት ሚሳይላትን ድሮናትን ብፍላይ ኣብ 2019 ኣብ ስዑድያ ኣብ ኣበቃይ ቆራይ ዝተፈጸመ መጥቃዕቲ ሓዊሱ ኣብ ጉዳይቲ ብሓቂ ኣሜሪካ ነዘን ሃገራት ክትከላኸለለን ትኽእል ድያ ዝብል ዓብ ስክታ ፈጢሩ እዩ ብተመሳሳሊ እዚ ሕጂ ዝረአ ዘሎ ኣብ መጻበቢ ሕርሙዝ ዕፅዋ መራኸብ ዝኣመሰለ ፍጻመታት ኣብ ልዕለተን መሻርክቲ ኣሜሪካ ኮይነን ዝጸንሐ ሃገራት ዝፍጸም ዘሎ መጥቃዕቲ ንባዶነት ናይቲ መሓወራት ዘቃልዕ እዩ እዚ ኢራን ትገብሮ ዘላ መጥቃዕቲ ነቲ ኣሜሪካ ክትህቦ ትኽእል ግብረ መልሲ እውን ድሩት ምዃኑ ኣቃሊዕዎ እዩ ኣብ ዋሽንግተን ዘሎ ፖለቲካዊ ቅማረ ተወዳደርቲ ዓለማዊ ቀዳምነታት ድሕሪ ኣብ ዒራቅን ኣፍጋኒስታን ዝተረኣየ ፍሽለትን ምድኻምን ኣሜሪካ ምስ ኢራን ናብ ዝገፍሐ ኩናት ምእታው ዘለዎ ሓደጋታትን ዝኣመሰሉ ነገራት ኣብ ግምት ብምእታው ብዓብዩ ድማ ብኢራን ዝተዋህበ ልዕሊ ትፅቢት ዝኾነ ግብረ መልሳዊ መጥቃዕትታት ሕነ ምፍዳይ ኣሜሪካ ተፂሚዳትሉ ዘላ ኩነታት ካብቲ መሻርክቲ ሃገራት ወሽመጥ ዓረብ ተፀበየ ወሳኒ ስጉምታት ንታሕቲ ምዃኑ ነቲ ጂኦፖለቲካዊ ኩነታት ዘራሪግዎሎም ኣብ ገለ እዋን ፖሊስ ኣሜሪካ ኣብ ልዕሊ እቲ ቐጻሊ ናይ ምዕጋት ዝብል ኣካይዳ ዲፕሎማስያዊ ጽምዶ ምግባር ወይ ኣዝዩ ዝተጸንዐ ውስን መጥቃዕታት ምግባር ዝብል ነገራት ክረኣይ ጸኒሑ እዩ ከምዚኦም ዝበሉ ኣገባባት ንሰፊሕ ስትራቴጂያዊ ረብሓታት ኣሜሪካ ከገልግሉ ዝኽእሉ እኳ እንትኾኑ ነተን ንኣሜሪካ ተኣማሚነን ዓመታት ደቂሰን ዝነበረ ሃገራት ዓረብ ግን ውሕስነት ጸጥታ ኣሜሪካ ቅድመ ኩነት ዘለዎን ንዓታተን ቀዳምነት ዘይ ምዃኑ ኣብ ገለ እዋናት ድማ ዘየተኣማምን ምዃኑ ንኽርዳእ ገዲድዎን ኣሎም እዚ ኣብ መዳይ ውሕስነት ጸጥታ ዝረአ ዘሎ ምስንጣቕ ኣብ መላእ ወሽመጥ ዓረብ ርኡይ ስትራቴጂያዊ ምትዕራይ ክግበር ገዲዱ ጸኒሑ እዩ እዚ ኩነታት ዳ ቀዲምዎን እምበር ካብ ዝቐረባ እዋናት ክዕዘቦ ብዝጸንሐ ኣካይዳታት ኣሜሪካ ኣቕሚ ምክልኻልን ከዕብያ ኣብ ምዕቡል ስርዓታት ምክልኻል ኣየር ሚሳይላትን ወፍሪ ክገብራ ናይ ገዛ ርእሰን ሰራዊትን ወተሃደራዊ ኢንዱስትሪን ከማዕበላ ቀስቂስዎን ጸኒሑ እዩ ማዕረ ማዕሪኡ ድማ ብፍላይ ምስ ሩስያን ቻይናን ኣብ ዲፕሎማስያውን ጸጥታውን ሽርክነታት ክሰርሓ ጸኒሐን እየን ጎኒ ጎኒ እዚ ድማ ገለ ሃገራት ወሽመጥ ምስ ኢራን ዲፕሎማስያዊ ርክባት ከመሓይሻ ምትእምማን ክፈጥራን ተበግሶታት ክገብራ ተረአየን ነይረን ትዝኸፍእ ሓደገኛ ዝኸውን ግን ኣብ ውሽጢ እቲ ዞባ ዘሎ ህዝባዊ ስምዒት ኣንጻር ኣሜሪካ ይግንፍል ምህላው እዩ ህላዊ ኣሜሪካ ናብ ኣመና ቁልጡፍን ወሳንን ስጉምቲ ጸረ ስጋት እዘን ሃገራት ክቕየር እዩ ዝብል ዝነበረ ትፅቢታት ኣመና ዝተጋነነን ጉጉይን ምዃኑ ተፈሊጡ ብዙሓት ሕጂ ክርድእዎ ከም ዝኽኣሉ ህላውን ተሳትፎ ኣሜሪካ ኣብ ጉዳይ ጸጥታ ሃገራት ወሽመጥ ኣብ ዘይንቕነቕ ተወፋይነት ተሰረተ ዘይኮነስ ዘተወሰነን ብቐጥታ ምስ ረብሓ ኣሜሪካ ዘድረኽ ምዃኑ ጥራይ እዩ እዚ ናይ ኣረኣያ ለውጢ እምበር ኣገዳሲ ትርጉም ኣለዎም ምክንያቱ እቲ ተነቃፍን ህዝባዊ ርእይቶታት ክጻወር ዘይክእል መሓውራት ንጉሳዊ ስርዓታት ዓረብ ኣብ ዝገብሮ ሰፊሕ ግዳማዊ ኪዳናትን ክቐልበስ ክግደድ ይኽእል እዩ ኣብ ከም ዝበለ ሃዋህው ሃገራት ወሽመጥ ዓረብ ነቲ ኣብ ሓደ እዋን ዋሽንግተን ሙሉእ ብምሉእ ክትዓግቶ ትፅቢ ዝገበሮ ኢራናዊ ብዶ ከም ዘይሰርሕ ኣብ ዝረኣያሉ ኣብ መጻእ ክገብሮ ዝኽእላ ወተሃደራውን ዲፕሎማስያዊ ድልውነት ኣብ ግዜ ዝረአ ክኸውን እዩ እዚ ሕጂ ዝረአ ዘሎ ግን ብፍላይ ካብዚ ሳልስቲ ብመንገዲ ስዑድያ ዝመራሒተን እዘን ሃገራት እውን ነቲ ትራምፕ ዝደፍኣሉ ብኣብርሃም ኣኮርድ ዝፍለጥ ንእስራኤል ወግዓዊ ኣፍልጦ ዝህብ ስምምዕ ኣብርሃም ንኽፍርማ እዩ ኣብቲ ንወከልቲ ብዙሓት ሃገራት ኣብ ቅድሚኡ ኣቐሚጡ ኣብ ማር ኣልጎር ኣብ ዝሃቦ መግለጺ ትራምፕ ንቢን ሳልማን ኣቐዲሙ ብምንኣድ ሕጂ ግን ግዚኡ ኣኺሉ እዩ ነቲ ስምምዕ ክፍርም ኣለዎ ንገርዎ ክብል ተሰሚዑ ትራምፕ ስለምንታይ ሕጂ ግዚኡ ኣኺሉ ኢሉ ብፍሉይ ንመሓመድ ቢን ሳልማን ኣነጻጺሩ ተዛረቦ ግን ኣይዘርዘረን ብዙሓት ማዕከናት ዜናን ዞባውያን ተንተንትን ግን ነናታቶም ግምታት ይህብሉ ኣለዉ እንታይ ዝህሉ ኩነታት ምስ ምፍራም ስዑድያ ኣብ ስምምዕ ኣብርሃም ዘለዎ ምትእሳር ብዙሕ ሕቶታት ዘልዕል ኮይኑሎም ስዑድያ ከም ዓባይ ሃገር ኣብቲ ብመሰረቱ ንእስራኤል ዘርብሕ ስምምዕ እንተፈሪማ እተን ካልኦት ናይ ግዜ ሕቶ እምበር ክስዕባየን ዝብል ተስፋ ከም ዘሎ ይሓበን እቲ ኣብ ዙርያ ዘሎ ቅልውላውን ምእታው ስዑድያ ናብቲ ንትራምፕን ናታንያሁን ዘገድስ ውዕል ዘሎ ምትእሳር ግን ኣብ ግዜ ክቕላዕ እዩ ቀሲልና ክንሪኦ ኢና ክቡራት ተኸታተልትና ንሕጂ ዘዳለናዮ ዜናዊ ትንታነ ዝተኸታተልኩም ነይሩ ከም ወትሩ ሼር ላይክ ምግባር ኣይትረስዑ ሰላም የስማዕና ሰላም